نعين أخذكم سلز حسبك نتانا يمسكن سوا هم نفس تقبلوا فلو يزي يسوس زي كسعدا ساعات زيادة ما على تاريخ كم يسوس حبوب زخانة سبب زام درزي عيلن بعل زنا بعل كبري هاللويا كات تذكرن نتوم زغل وزن برو سبات ون نات أمته بفرقي لبوز تحزن بر سبعي هبو زغورو أيفلتون يوم يقرب لهم النابل زج الرحز نبر يسوس هاللويا نقوله اتسب أبكد ما أملاخ زغورو عمز بكذا رسول أبكد ما أملاخ كخفلوس لزيك يسوس كريستوس بصدقوكن نتدرت البوز خونه حتياتنا يسبات ها درت البوز خونه واقع خفيل لنا هاللويا اتدمنا يسوس كبوري زيابير يمسكن نعين أخذكم اللومون مدحنا له هاللويا شو عندها إلا نيرنا يسوس كريستوسي فتصوم سبن فتصوم أملاخ المخانوس انتهي دعمنا نعنا لو مش ما يسوس كريستوس كم فتصوم أملاخ فتصوم سبن كن رينا زيابير يمسكن قدامي يسوس فتصم زخونه منغنيا يو انتي مالتي بخلا ازاربا ابزاب درزي احمد سو خلو نتي ابزفان كفيل زلو ابو بسلطانون بحيلون ببهاريون وكيلو ابكن مسدو زبل سبعي باملاخنتو هاللويا ناملاخ زوكل املاخ እግዚአብሔር ይመስገን ወኪል ጥራይ ካይኮነን أملاخ كأيبا نا أملاخ ببهريو نا أملاخ بسلطانو كم أملاخ كوينو أبكر نسب دويلو زيابير المسكن كم يزبل كان أملاخ انت يبل اتقال ها بمجمر تنبر اتقال دما أملاخ نبر اتقال ون بعلو أملاخ نبر يبل زيابير المسكن انبار يسوس كريستوس كل ملوكوتاوي سلطان كل ملوكوتاوي زخونه بحري كل ملوكوتاوي زخونه حيلي حزيو أملاخ زوكل دير زامت رزيعة سلازم فتصم أملاخي فتصم زخونه أملاخ أب كولوسي ونتايبل كريتا تشعته أبو بزلو ملأت ملوكوتها بسقا حادير وو إيو كل ملأت ملوكوت كل تاب أملاخ زلو ملوكوت كل بسقا أب كرسوس يسوس حدير ورير فتصم أملاخ يسوس እግዚአብሔር ይመስገን ፍጹም ሞንጎኛ ክንብል ኮለና እንታይ ማለት ሞንጎኛ መስለኩም at the same time ንኣምላኽ ዝውክል በቲ ሓደኻ ንሰብካ ዝውክል መንነትካ ነይሩ እግዚአብሔር ይመስገን ከም ፍጹም ሰብ ንዓይ ንዓሓትኩምንካ ኣብ ቅድሚ ኣምላኽካ ዝውክል እዩ ሃሌሉያ ኢየሱስ ክርስቶስ نعين نعهدكم وكيلو أبكر مع أملاخ يرايلنا أبكر مع أملاخ كريه خلوها بصدقو أبكر مع أملاخ كريه خلوها بقدسنو أبكر مع أملاخ كريه خلوه بخبرو زيابير يمسكن يرايلنا كم كل سبب أبز مدرز زوجات أما كل فتنة كل سببا كل معصرتي كل حمام موت كاخي ترفه يسوع كريستوس بتيموي مزحف قدس حيزكم زلهم بنباب تتقضوا حجوزنا سبونيرو أب إبراهيم معرف كلته 14 شمونته انبارسي بحكي نزري أبراهام العالم بر نملا أختس العالم نمو وتوم ولد بدمن سجان كابز حبروس بموتو نتحيل موت أب إيدو زحزم انت خسعر نسون ديابلوس إيو نتوم بفرحات موت بزلو زمنهم ببارم تتحيزهم زنبرو كلاتهم حرام انت خوصهم يلو نسون بوء حبرو كسلا سلازي نتحاتيات حزبي من انت خدتعرض بناي أملاخ زبالة دنقاتن أمونن ليك أكهانات من انت كخون بخلو نتم أحواتو كمسلم تقبعو نسو بعلو كفتن كله تسكي إيمو نتم سفتنو كردهم يكالو هاللويا
ኢየሱስ ክርስቶስ ከም ፍጹም ሰብ ነትን ሰብ ዝገጥሞ ኩሉ ፈተና ኩሉ መግረፍቲ ኩሉ ስደት ኩሉ ጸበባ ኩሉ ሕማም ሞት ከይተረፈ በጽሕዎ እዩ እንታይ ኢሉ ነቶም ብፍርሃት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ሓራም እንትኸውጾም ኢሉ ንሱ እውን ብኡ ሓበሮም ኣብቲ ጸበቦም ኣትዩ ሓራም እንትኸውጾም ኣብቲ ናቶም መንነት ኣትዩ ሰብ ኮይኑ ከም ሰብ ተቖጺሩ ቀጺሉ እንታይ ኢሉ ብኹሉ ነቶም ኣሕዋቱ ክመስሎም ተገብኦ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህን ምንቱ ክኸውን ደንጋፅን እሙንን ሊቀ ካህን ሊቀ ካህንካ ዝርዳእልካ ሊቀ ካህንካ ኩነታትካ ዝፈልጥ ሊቀ ካህንካ ቃንዛኻ ዝርድኦ ብኡ ዝሓለፈ ዝጸበቦ ዝጠመየ ዝጸምአ ሃሌሉያ ነቶም ኣሕዋቱ ክመስሎም ተገብኦ ኢሉ ንሱ በዓሉ ክፍተን ከሎ ተሰቂዩ እዩ ልክዕ ከምዚ ንዓይ ንዓኻትኩም ዝገጥመና ፈተና እሞ ዘሳቀየና ከምዚ ንዓይ ንዓኻትኩም ዝረኽበና ስደት እሞ ዝጸበና ንዑኻ ከምኡ ጸቢብዎ ኣረ ናቱ ስባፍሉይ ኩሎም ሓዲጎሞ ናቱ ባፍሉይ ኩሉ ሓይሉ ኣቢዱ ከሎ ብሓንቲ ትእዛዝ ንኩሉ ሰብ ሃሌሉያ ክምክቶ ወይ ድማ ከጥፍኦ ወይ ድማ ክብድሆ እናኸኣለ ከሎ ኣቶም ሰባት ንእሽተይ ስልጣን ዋላ ምስ ሓዝናሲ ነቲ ኣብ ልዕሌና ዘባጩ ሰብ ዓቕሊ ዝበሃል የብልናን ኢየሱስ ክርስቶስ ግን ምልኣት መለኮት ሓቢርዎ ክንሱ ብዛዕባ ርእሶም ዘይፈልጡ ንገዛ ርእሶም ኣበይ ከም ዘለዉ ዘይፈልጡ እናጸፍዕዎ እናናገጸሉ እስከ ተነበ መና ይጸፍዒካ ሃሌሉያ ስለዚ እንታይ ኢና ንብል ዘለና ኣብ ዕብራውያን እውን ከም እንታይ ይብል ምዕራፍ 4:15 ደጊም ብዘይ ሓጢኣት ብኩሉ ከምዚ ኸማና ተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልና ኢሉ እግዚኣብሔር ይመስገን ስለዚ ኢየሱስ ክርስቶስ እንታይ ንብል ኣለና ማእከላይ መተዓረቂ ሃሌሉያ ልክዕ ኣብ ቅድሚ ሰብ ብዘሎ ምልኣት መለኮትን ብዘሎ ባህሪ ኣምላኽን ብዘሎ ሓይሊ ኣምላኽን ሒዙ ንኣምላኽ ዝውክል ከም ሰብ ከዓ ኣብ ቅድሚ ኣምላኽ ንዓይን ንዓኻትኩምን ዝውክል ፍጹም ሰብ ፍጹም ዝኾነ ኣምላኽ እስከ ነዚ ኣምላኽ ክብሪ ሃቡ ለእግዚኣብሔር ይመስገን ስለዚ ኢየሱስ በዚ ድርብ ባህሪኡ እንታይ ዝገብር ዘሎ ኣብ መንጎ እቲ ቅዱስ ኣምላኽን ሓጢኣተኛ ዝኾነ ሰብን መንጎኛ ዝኾነ መራኸቢ ድል ይኸውን ኣሎ እግዚአብሔር ይመስገን ንኽልቲኦም ዝሓረር ብድርብ መንነቱ ብድርብ ባህሪው ኣምላኽ ብጽድቁ ደው ኢሉሎ ሰብ ብሓጢኣቱ በዚ ደው ኢሉሎ ኢየሱስ ክርስቶስ ኣብ መንጎ ከም ፍጹም ኣምላኽ ከም ፍጹም ሰብ ሃሌሉያ ንኣምላኽ ከም ሰብ ኮይኑ ፍጽምና ናይ ሰብ የርእዮ ኣሎ እግዚአብሔር ይመስገን ሃሌሉያ ምልኣት ናይ ሰብ የርእዮ ኣሎ እግዚአብሔር ይመስገን ሃሌሉያ እግዚአብሔር ይመስገን ኣብ ቀዳማይ ጢሞቴዎስ ምዕራፍ 2:5 ይፈሓወይ ተረኺብከያ ቀዳማይ ጢሞቴዎስ ምዕራፍ 2:5 ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ ኢየሱስ ሓደ በይኑ ኣሜን እቲ ኣብ መንጎ ኣምላኽን ሰብን ዘሎ ማእከላይ መን እቲ ሰብ ክርስቶስ ኢየሱስ ሓደ በይኑ እዩ ስለዚ እንታይ ኢና ንብል ዘለና ንኣምላኽን ሰብን ብኣድማዒ ዝኾነ መገዲ ክዓርቆም ዝኽእል ኣምላኽን ሰብን ኢየሱስ ጥራይ እዩ ስለዚ እቲ መገዲ ንሱ ስለዚ እቲ ሓቂ ንሱ ስለዚ እቲ ህይወት ንሱ ብዘይብኡ ሓደ እኳ ናብ ኣቦ ክመፅእ ዝኽእል የለን
انكو مجدي بعد ما عزو خونه مجدي نتي بسبب استجبره عمز بسبب استجبره حديات عريقو أفكد ما أملاك الرب سخال هاللويا سلازي تقدمين تاي لنا يسوع كريستوس ፍጹም ዝኾነ ሞንጎኛ እዩ መንነቱ ከም መለኮቱ ሪናዮ ከም ስጋዊ ባህሪኡ ኻሪናዮ ከም ሰብ ንዓና ወኪሉ ከም አምላክ ወኪሉ ኣብ ምድሪ ከም ዝመፀ ነንብብ እግዚአብሔር ይመስገን ከላይ ኢየሱስ ክርስቶስ እቲ እንኮ መታረቂ ኃጢአት እዩ እንኮ ካል ዘይብሉ እዚ መታረቂ ኃጢአት ክንብል ኮለና ክርዳእና ቁሩብ ይደሊ ስለምታይ መታረቂ ኃጢአት ዝበሃል ዘሎ ኢየሱስ ፍትሒ ናይ አምላክ ወይ ድማ justice of God እንታይ ዝጠል መስለኩም ንደቂ ሰባት ኣብ ቅድሚ አምላክ ንምትዕራቅ ፍጹም ዝኾነ መስዋዕቲ ይሓትት ኣበር ዘይብሉ መስዋዕቲ ንጹህ ዝኾነ መስዋዕቲ ቅዱስ ዝኾነ መስዋዕቲ ተራሰብ ናይ ገዛ ርእሱ ጉድለት ስለ ዘለዎ ስለ ካልእ ሰብ መስዋዕቲ ከቅርብ ኣይክእልን ዝኾነ ይኹን ሰብ ስለ ካልእ ሰብ መስዋዕቲ ከቅርብ ኣይክእልን ስለምንታይ ንገዛ ርእሱ ጉድለት ስለ ዘለዎ ስለዚ ሓደ እኹል ሃሌሉያ ዝኾነ ዋጋ ናይ ኃጢአት ዘለዎ ኢየሱስ ግን ኣሎ እኹል ዋጋ ናይ ኃጢአት ዘለዎ ምልአት ዘለዎ ንአምላክ ብምልአት ዝክዕክም ዝኽእል ሃሌሉያ ነቲ ሰብ ኣብ ቅድሚ አምላክ ዝፈጸሞ ደረቱ ዝሓለፈ ኃጢአት ሰብ ነቲ ዝገበሮ ኃጢአት ብገዛ ርእሱ ክፈድዮ ዘይክእል እዩ ልዕሊ ዓቕሚ እዩ ኪኖ ምርዱ እዩ እቲ እግዚአብሔር ዝጠልቦ እቲ እግዚአብሔር ዝጠልቦ ቅድስና እቲ እግዚአብሔር ዝጠልቦ ጠለብ ሰብ ክበጽሖ ኣይክእልን ኢየሱስ ጥራይ ባዕሉ ነዚ ዕዳ ክኸፍል ደረት ኣልቦ ዝኾነ ዋጋ ናይ ኃጢአት ዘለዎ ደረት ኣልቦ ዝኾነ ዋጋ ናይ ኃጢአት ኣብ ኢዱ ዝሓዘ ኢየሱስ እዩ ናይ ካልእ ኣይኮነን ደም ድቤላታትን ድዑልን ኣይኮነን ሃሌሉያ እታ ኃጢአት ዘይገበረት ነፍሱ ኣብዛ ምድሪ እዚኣ ክትመላለስ ኮላ ሃሌሉያ ተፈቲና 40 መዓልትን 40 ለይትን ፀይሙ ኣብቲ ዝሰኣነሉ ድማ ተፈታኒ መጺኡ ከም ዝነቕነቆ ከም ዝንዓይና ኣኻትኩም ዝፍትነና ዝኹላትና ንፍተን ኢየሱስ ከዓ ፈቲኑ ጠመየ ይብለና ኣቶም ሰባት ብዙሕ ሻዕ ሰብ ክጠሙ ከሎ እዩ ዝፍተን ክስእን ከሎ ይፍተን ወስኻ ደኣ ወዲ ኣምላኽ እንዲኻ ኢልዎ ንኢየሱስ ናትና ከንታይ እያ ንፈልጣ ኢና ምሽ ግን ንዓይን ንኣኻትኩም ንወኪሉ ሃሌሉያ እቲ ዝግባእ ምላሽ ንሰይጣን ሂቡ እግዚአብሔር ይመስገን እታ ጻድቕ ዝኾነት ነፍሱ ሃሌሉያ ከም ሰብ ኣብዛ ምድሪ ይመላለስ ነይሩ ግን ብዘይ ኃጢአት ዝተገልጸ ኢየሱስ ኃጢአት ዘይገበረ ኣምላኽ ብኡ ዝሰበረ ኣምላኽ ዝመስከረሉ ብኡ ሰበርኩ ፍቱ ወደይ ዝበሎ እግዚአብሔር ይመስገን ሃሌሉያ ስለዚ ነቲ ሰብ ኣብ ቅድሚ ኣምላኽ ዝገበሮ ደረት ኣልቦ ዝኾነ ኃጢአት ኢየሱስ ክርስቶስ ጥራይ እዩ ደረት ኣልቦ ዋጋ ናይ ኃጢአት ዘለዎ እኹል ዝኾነ ምልአት ዘለዎ ንኣምላኽ ክዕግብ ዝኽእል እግዚአብሔር ይመስገን እምበር እቲ መለኮታዊ ባህሪ ናይ ኢየሱስ እንታይ ዝገብር ኣብዚ ተዳኢልና ነቲ ኣብ መስቀል ዘቕርቦ መስዋዕቲ ናይ መወዳእታ እኹልን ዋጋን ገይሩ ኣብ ቅድሚ ኣምላኽ ኣቕሪቦ እግዚአብሔር ይመስገን ሓንሳብን ንሓዋር እቲ እግዚአብሔር ኣቦ ዝጠለቦ ዋጋ እንታይ ማለት ይመስለኩም ብምንም ተኣምር ኣብዛ ምድሪ እዚኣ ሰብ ነቲ ኣምላኽ ዝጠለቦ ዋጋ ከቕርብ ኣይክእልን እዩ ብምንም ተኣምር ኣምላኽ ጥራይ ክገብሮ ዝኽእል ኢየሱስ ክርስቶስ ከዓ በቲ መለኮታዊ ባህሪው ነቲ ኣብ መስቀል ዘቕረቦ መስዋዕቲ ኣብ ቅድሚ ኣምላኽን ሓንሳብን ንሓዋር
حوارون أقربه እግዚአብሔር ይመስገን يفوت حق زنيخا عب قبل حواليات معرف 10 شمونتن ስለዚህ ንርእስሆምን ነታ በገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ አሜን ሃሌሉያ ነስመረ ለና ዛ ጥቅስ እዚኣ እንታይ ኢሉ ንርእስኹምን ነታ በገዛእ ደሙ ዘጥረያ ማሕበር በገዛእ ደሙ እንታይ ዝገበራ ዘጥረያ ሓደ ሰብ ንሓደ ነገር ወይ መኪና ወይ ንገዛ ዋጋ ተዳሂብሉ የጥርዮ እዩ ናቱ እዩ ኢየሱስ ክርስቶስ ከዓ ነዛ ማሕበር ንዓይ ንዓኻትኩምን ዋጋ ከፊሉ እዩ ኣጥሪና ስለዚ ናይ ርእስና ኣይኮና ዋና ኣለና ሃሌሉያ ሪፕሬዘንት ዝገብረና ኣለና ዝረኣየልና ኣለና ሃሌሉያ ጻድቕ ዝኾነ ሊቀ ካህን ከምዚ ኸማና ብድኻም ዝተፈተነ ክርዳእልና ዝኽእል ሃሌሉያ ኣምላኽ ይመስገን ሃሌሉያ ስለዚ ኢየሱስ ክርስቶስ በገዛእ ደሙ እዩ ሓንሳብን ንሓዋሩን ንኣምላኽ ብዝዕግብ መገዲ ገይሩ ንነፍሱ ከም ዋጋ ንኣምላኽ ዘቕረበ ስለዚ እንታይ ኢና ንብል ዘለና ናይ ገዛእ ርእስና ኣይኮናን ክርስቶስ ሓንሳብን ንሓዋሩን ኣብ ቅድሚ ኣምላኽ ተረኣየልና እዩ ኣብዚ ክሊር ክኸውን እግዚኣብሔር ይመስገን ሓደ ነገር ከረዳእኩም እቲ እግዚኣብሔር ዝሓተቶ ዋጋ እንታይ ምዃኑ ዋላ ንሓና ኣይረዳእና እንተዘይተረዲእካ ከዓ እቲ ዝግባእ ምላሽ ክትህብ ኣይትኽእልን ኢኻ ስለዚ ኢየሱስ ክርስቶስ ከም ኣምላኽ ነቲ ኣነ ንስኻትኩምን ዝገበርናዮ ደረት ኣልቦ ዝኾነ ሓጢኣት ብገዛእ ርእስና ክንከፍሎ ዘይንኽእል ብገዛእ ደሙ ነቲ ልክዕ ዋጋ ነቲ ልክዕ ጠለብ ኣምላኽ ምላሽ ሂቡ እንታይ ማለት እዩ እንታይ ኢና ነርና ሓንቲ ወይ ፍትሒ ናይ ኣምላኽ ወይ ድማ ጃስቲስ ኦፍ ጋድ እንታይ ይጠልብ ሰብ ስለቲ ዝገበሮ ሓጢኣት ብቑዕ ዝኾነ መስዋዕቲ ይሓትት ፍጹም ዝኾነ መስዋዕቲ ንምትዕራቕ ይሓትት ኢየሱስ ክርስቶስ ከኣይ ጥራዩ ከም ኣምላኽ ኮይኑ ነዚ ገይርልና ንዓይ ንዓኻትኩምን እስከ ነዚ ጎይታ ክብሪ ሃቡ እግዚኣብሔር ይመስገን ሃሌሉያ ስለዚ ኣነ ንስኻትኩምን ሓራይና ኣምላኽ ክርየና ከሎ ኣብ ልዕሊና ተንጠልጢሉ ዘሎ ዕዳን ሓጢኣት የብልናን ስለዚ ነፃ ኢና ውፃኣት ሓራይና ሓደ ሰብ ሃሌሉያ ንሱ ከዓ ክርስቶስ ገዛእ ርእሱ ከም መስዋዕቲ ኣብ ክንዳና ገይሩ ንኣምላኽ ኣቕሪብልና ስለዚ ዋጋ ናይ ሓጢኣትና ተኸፊሉ እዩ ውፃኣት ሓራይና ደጊም ኣምላኽ ኣብ ልዕሊ ሓጢኣት ንዓና ዝጥምቶ ነገር የብሉን ኣምላኽ ቁጥዑ ኣብ ልዕሊ ሓጢኣት ዝነበረ ኩሉ ጓሂናቱ ኣብ ክርስቶስ ወዲኡ እዩ እግዚኣብሔር ይመስገን ስለዚ ኣነ ንስኻትኩም ውፃኣት ሓራይና ኣምላኽ ይመስገን ስለዚ እንታይ ኢና ንብል ዘለና እቲ መለኮታዊ ባህሪ ናይ ኣምላኽ እንታይ ገይሩ እዚ ኣብ መስቀል ዘቕረቦ መስዋዕቲ ሓንሳብን ንሓዋሩን ንኣምላኽ ምላሽ ሂቡ ኣምላኽ ይመስገን ኢየሱስ ክርስቶስ ከዓ ከም ፍጹም ሰብ ክንርአና እግዚኣብሔር ይመስገን ኣብዚ ናይ ምትዕራቕ ኣብቲ ካልኣይ ኢና ዘለና እቲ እንኮ መተዓራቂ ሓጢኣት ኢልና ኣብቲ ቀዳማይ እቲ ፍጹም ዝኾነ መንጎኛ ርኢና ነርና ኣብዚ ካልኣይ እቲ ትምህርቲ ከመይ እናበልኩም ሓዝዎ መስለኩም ሓንቲ ርእሲ ክበኩም ከለኹ ኢየሱስ ክርስቶስ ብመለኮታዊ ባህርዩ እንታይ ከም ዝገበረ ንርአ ብካልእ ከዓ ብሰብኣዊ ባህርዩ ከዓ እንታይ ከም ሰብ ኮይኑ ከዓ እንታይ ከም ዝገበረ ክንርኢና ስለዚ ኣብዚ ናይ ምትዕራቕ ሓንሳብን ንሓዋሩን ኣብ ቅድሚ ኣምላኽ መስዋዕቲ ኣቕሪቡ እግዚኣብሔር ይመስገን ከም ሰብ ከም ፍጹም ሰብ ኢየሱስ ኣብ ክንዳና ደው ኢሉ ንብሙሉኡ ቁጣዓ ኣምላኽ ኣብ ልዕሊ ደቂ ሰባት ዝነበረ ኣብ ገዛእ ስጉእ ተሰኪሞ ንኩሉ ቃንዛ ናይ መስቀል ኣስተማቒልዎ ንኩሉ እቲ ንዓይ ንዓኻትኩም ዝግባእ ሞት ከዓ ተቐቢልዎ ሓንቲ ነገር ክነግረኩም ብሰሪ መርገም ይኹን ብሰሪ ዓመፅ ይኹን ብሰሪ ሓጢኣት ይኹን ኣብ ገዛእ ስጋና ዝመፅእ ኩሉ ሕማም ቁፀርዎ ዝረብሑ ናይ ኩሉ ህዝቢ ዓለም ግበርዎ ቃንዝኡ ኩሉ ተጠቕሊሉ
حد سب سب أبزا مدرزي أخي سحق أين ريينا بفزح مجدي كل خوزيتنا حياتي يسوع كريستوس كم سب كوينو نتا أنا نسخاتكم من زجبرنا كل حدا أفجزا رؤوس تسكيمو نخلق أنزانا يمسكن استمع إيرو في إيرو نتموتين متكم كعبيتو سيد في السماء تعالى بجزاء رسخهم تحسبوكم يكونكم كم تعمل تحسبوكم يكون مناتو حدث بسنينا هاللويا درت ألبوز خنوا وجا خفيلو بومرنا حكم متهم بس حزين خل وجا خفيل الله لا تقولوا بركنا الناس تسكيمو لا تقولوا ناتنا حمام تسكيمو لا تقولوا ناتنا عباسات تسكيمو كله تغريفلو عبرومي معرف حميشة أصشم أنت ببلي يفهم جناح نحنا جناح حتى أن كلنا كريستوس أبكندانا مويتو إمو أملاك تفقرنا أنا بزير يقالو جناح حتى أن كلنا كريستوس أبكندانا مويتو أملاك تفقرنا أنا بزير الله أبكلاي كورنثوسون كم زبل نحنا بوصدق أملاك من تخون نتحدث زي فلته أبكندانا حدث جبرو أبكندانا يسوع كم حد قصير أب عالم تزخف أنا قرن تاي تفلتو أملاك حد كاهونو يسوع كريستوس كا استمع إلوا أملاخي من ذي حدي كان يلو حد أتسيف لت حد أتكيرو أبدا ساعات انتيا لكريستوس بتا أنا نسخاتكم زجبرني حد كل قرآن يقطعوه شكانيو لا حدات يصلي إكزامير صادقين قدسي انتان أبرنك أيفلو حدات كأيصلي سلازن مسكن نودو خريو خلو تعالوا نسخاتكم زجبرنا حدات كلها من عليك تعينوا سلازن نبره كيسيو حديكو هذا خاف أن هم እግዚአብሔር ይመስገን ግጽሪና ሳርሳይ ኢየሱስ ናአምላኽ ብምልአት ዝገለጸ ኢየሱስ ሙሉ በሙሉ አምላኽ ስለዝኾነ እቲ ናይ መወዳእታን ዝነጸረን ምግላጽ አምላኽ ንደቂ ሰባት እዩ ኢየሱስ ክርስቶስ በቃ ናይ መወዳእታ ዝነጸረ ምግላጽ አምላኽ ንደቂ ሰባት ዝተዋህበ ኢየሱስ ክርስቶስ ለፊልጶስ ከምዚ ኢሉ ሓደ ግዜ ነበር የና ሞይ አኽለና ምስ በሎ ፊልጶስ እዚ ክንዚ ዘመን ዝኣክል ምሳኻትኩም ከለኹ ኣይትፈልጠንን ዲኻ ነርካ እቲ ንዓይ ዝረኣየ ነቦ ረኣየ ከመይ ኢልካ ነቦ ርኢና ትብል ኣለኻ ኢሉ ኣብ ዕብራውያን እውን ከምኡ ብል ምሽ ኣምላኽ ብዙሕ ሳዕ ብብዙሕ መገዲ ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዝሓርወት መዓልታት ንዓና በቲ ወራስ ኩሉ ዝገበሮ ብኡውን ዓለምን ዝፈጠረ ወዱ ገይሩ ተዛረበና
ኢየሱስ ክርስቶስ እቲ ናይ መወዳእታ ዝነጠረ ምግላጽ ናይ ኣምላኽ እዩ እግዚአብሔር ይመስገን ኣብቲ ጥቕሱ 3 ራእይን እንታይ ይብል ንሱ ናይ ክብሩ ነጸብራቕን ቅርጺ ባህሪኡን ከሎ ኩሉ እውን ብሓይሊ ቃሉ ጸዊሩ ከሎ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ስለዚ ኣብዚ ምግላጽ ኣምላኽ ኢየሱስ ክርስቶስ ከም ፍጹም ኣምላኽ ብቃሉ ብተግባራቱ ኣቢሉ ነቲ ናይ ፍጹም ኣምላኽ ባህርያት ፍቕሪ ኣምላኽ ጸጋ ኣምላኽ ሓቂ ኣምላኽ ክንፈልጦ ኣኽኢሉና ገሊጽዎ ብዙሓት ካብ ኣቦ ወይ ድማ ካብ እግዚአብሔር ኣምላኽ መንፈስ ቅዱስ መሊእዎም ናብ ሰብ ዝተለኣኹ ብዙሓት ነቢያት ነይሮም ንየሱስ ንሰብ ግን ነቲ ሓቀኛ ምግላጽ ኣምላኽ ክርእይዎ ይከኣሉ ኣረ ገለገሊኦም ኣብ መገዲ እናኸዱ ከለዉ ቆልዑ ተጸሪፎሞም ይሓርቁ እሞ ድቢ ውፅኦም የብልዕዎ ንኣምላኽ ብፍቕሩ ንኣምላኽ ግን ብጸጉኡ ንኣምላኽ ግን ብሓቁ ዝገለጾ እንኮዝ ኢየሱስ ዝጥራዩ እግዚአብሔር ይመስገን ብምልኣት ዝገለጹ እግዚአብሔር ብመለኮታዊ ባህርያቱ ሃሌሉያ ብቃሉ ብተግባራቱ ነዚ ፍጹም ዝኾነ ኣምላኽ ኣርኢና ብኻልእ ኣገባብ ወይ መገዲ ፍቕሪ ኣምላኽ ጸጋ ኣምላኽ ሓቂ ኣምላኽ ኣይፈለጥና ነርና ኣይምተረዳእና ነይሩ ኣይበጻሕናያ ነርና ከም ሰብ ከ እንታይ ገይሩ ከም ፍጹም ሰብ እዚ መለኮታዊ ባህር ናይ ኣምላኽ ፍቕሪ ኣምላኽ ጸጋ ኣምላኽ ሓቂ ኣምላኽ ኣብ ውሽጥና ክበጽሕን ክንርድኦን ገይርና ፊል ክንገብሮ ገይርና ክንርድኦ ገይርና እስከ ፍቕሪ ኣምላኽ ዝጠዓመ እስከ ጸጋ ኣምላኽ ዝጠዓመ ሃሌሉያ እስከ ሓቂ ኣምላኽ ዝጠዓመ እስከ ነዚ ጎይታ እልልታ ሃቡና ሃሌሉያ እዚ ኢየሱስ ጥራይ ገይርዎ እዚ ኢየሱስ ጥራይ ገይርዎ ካልእ ኣብዚ ምድሪ እዚ ክገብሮ ዝኽእል የለን ንኣምላኽ ብምልኣት ዝገለጸ ኢየሱስ እግዚአብሔር ይመስገን ሃሌሉያ ኣብ ቲቶስ ከምዚ ይብል ጸጋ ኣምላኽ ተገሊጹ ብመን ብወዲ ኢየሱስ ክርስቶስ ሃሌሉያ ፍቕሪ ኣምላኽ ኣብ ውሽጥና ፈሲሱ ኣነ ኢሉ መገዲየ ኣነ ሓቂየ ኣነ ኸ ህይወትየ ኸ ኢሉ እግዚአብሔር ይመስገን ተሓቂ ፈሊጥናያ ንሓቂ ክትፈልጥዋ ኢኹም ሓረ ኸ ክትወፅኣኩም እያ ኢሉ እግዚአብሔር ይመስገን እዚ ኢየሱስ ጥራይ ክገብሮ ዝኽእል እምበኣር ኣብዚ ምግላጽ ናይ ኣምላኽ እንታይ ኢና ንብል ዘለና ኢየሱስ ክርስቶስ ንኣምላኽ ብምልኣት ዝገለጸ ክንብል ከለና በቲ መለኮታዊ ባህሪኡ ብቃሉ ብተግባራቱ ነቲ ባህሪ ኣምላኽ ፍቕሪ ኣምላኽ ጸጋ ኣምላኽ ወይ ድማ ሓቂ ኣምላኽ ክንፈልጦ ኣኽኢሉና ብምንም ተኣምር ነዚ ነገር እዚ ምፈለጥና እያ እቲ ጥቓኻ ዘሎ ስክበሎ ፍቕሪ ኣምላኽ ጸጋ ኣምላኽ ክትፈልጥ ዝኽኣልካ በዚ ኢየሱስ ዝጥራይ እዩ ሃሌሉያ ኢየሱስ ክርስቶስ ከዓ ከም ፍጹም ሰብ ነቲ ፍቕሪ ኣምላኽ ነቲ ጸጋ ኣምላኽ ነቲ ሓቂ ኣምላኽ ኣብ ውሽጥና ክበጽሕ ፊል ክንገብሮ ክንርድኦ ከኣኽኢለና እግዚአብሔር ክብሪ ይኹኖ ኣሜን ሃሌሉያ ክንቅጽል ኢና ራብዓይ ዓወት ኢየሱስ ኣብ ልዕሊ ሞት መለኮታዊ ባህርና ኢየሱስ ሞት ክሕዞ ከም ዘይክእል ዘመልክት እዩ ብምንም ተኣምር ስለምንታይ ኢየሱስ ከም ሰብ ኮይኑ ዘይተገልጸ ከም ሰብ ኮይኑ ሓይሊ ሞት ደው ከብል ዝኽእል ወላ ሓደ የለን
ኢየሱስ ክርስቶስ ግን ከም ፍጹም አምላኽ ሞት ክሕዞ ኣይክእልን እዩ ካብ ሞት ብትንስኡ ድማ ኣብ ልዕሊ ሞት ዘለዎ ሓይሊ እዩ ዘርእየና ዘሎ ዓብዩ እግዚአብሔር አምላኽ እዩ ሓይሊ ሞት ክሕዞ ኣይክእልን እዩ ነቶም ብኡ ዝኣምኑ ድማ ናይ ትንሣኤ ህይወት ሃሌሉያ እስከ ትንሣኤ ዝብል ሃሌሉያ ናይ ትንሣኤ ህይወት ኣለኒ ዝብል ሃሌሉያ ናይ ዘለዓለም ህይወት ከኣለኒ ዝብል ሃሌሉያ ከም ዝበፅሖም ብጉሁት ተዛሪቡ እንታይ ኢልና ኢየሱስ ክርስቶስ ብመለኮታዊ ባህሪኡ ሞት ክሕዞ ከምዘይክእል ካብ ሞት ምትንስኡ ድማ ኣብ ልዕሊ ሓይሊ ሞት ሓይሊ ከም ዘለዎ ስልጣን ከም ዘለዎ ኣብ ልዕሊ ኩሉ ጎይታን ገዛእን ከም ዝኾነ ሃሌሉያ ዘመልክትን ዘርእን እግዚአብሔር ይመስገን ኢየሱስ ክርስቶስ ብመለኮታዊ ባህሪኡ ንኩሎም ብኡ ዝኣምኑ ዘበሉ ናይ ትንሣኤ ህይወት ከም ዘለዎ ናይ ዘለዓለም ህይወት እውን ከም ዝህቦም ባዕሉ ተዛሪቡ ባዕሉ ተስፋ ሂቡ ባዕሉ መብፅዓ ኣትዩ እግዚአብሔር ይመስገን ኣብ ቀዳማይ ቆሮንቶስ ምዕራፍ 15 ኩሉ እቲ ምዕራፍ አንብቦ ኣብኡ ትረኽብዎ ኢኹም እግዚአብሔር ይመስገን ከም ሰብ ክመውት ከሎ ድማ ኢየሱስ ክርስቶስ ነቲ ናተይ ናትኩምን ሞት እዩ ዝመውት ነይሩ እታ ኣነ ክሞታ ዝግባአኒ ሞት ኣታ ሓሊፋትና ኣታ ነዛ ኣምላክ ክብርሃቦ ሃሌሉያ ኣንታ ሞት ሓሊፋትና ሃሌሉያ ኣብ ክንዳና ዝመውት ሰብኣይ ተረኺቡ ትንሣኤው ድማ ናይ ገዛ ርእስና ናይ መጻኢ ትንሣኤ ኣብ ክቡር ዝኾነ ቦታ ኣብ ክቡር ዝኾነ ስፍራ ሃሌሉያ እታ ሞቱ ናተይ ናትኩም ምዃና ትንሣኤው ድማ እቲ ናይ መጻኢ ሃሌሉያ ትንሣኤና ኣብ ክቡር ዝኾነ ስፍራ ምስቲ ናቱ ዝመሳሰል መገዲ ይጸርግ ነይሩ ምስቲ ናቱ ዝመሳሰል መገዲ ንዓኻ ንኹላትና ንዓኺ ሃሌሉያ መገዲ ይጸርግ ነይሩ በታ ንሱ ዝተንስኣ ትንሣኤ ክንትንስእ ሃሌሉያ ኣብ ጥቓኻ ዘሎ ሓውኻ ብሎ ኣብ ቅድሚኻ ናይ ትንሣኤ ህይወት ኣሎ ብሎ ሃሌሉያ ናይ ትንሣኤ ህይወት ኣሎ ሃሌሉያ ትንሣኤ ኣሎ ሃሌሉያ ዘለዓለም ህይወት ኣሎ ሃሌሉያ ትንሣኤ ኣብ ክቡር ዝኾነ ቦታ ሓጢኣት ኣብ ዘይረኽቦም ሰረቕቲ ኩዒቶም ኣብ ዘይረኽቦም ነቐዝ ኣብ ዘይንቅጾም ጓሂ ብኽያት ምሕርቃም ኣስናን ዘይብሉ ስፍራ ሕደግዶ ብምልኣት ህላውነቱ ንእሽተይ ናቱ ህልውና ክንጥዕም ከለናሲ ከም በዓል ጴጥሮስ ኣብዚ ዳስ ንግበር ንብል ሰባት እንዲና ኣታ ኣብዚ ምቕማጥ ይሓይሽ ንብል ሰባት እንዲና ሃሌሉያ ገለ ጥዕም ዘበለዮ ኣታ ካብዚ ዘይምኻድ ኣብዚ ምንባር ሃሌሉያ ኣታ ንዓና ኣብዚ ምንባር ጽቡቕ እዩ ኣታ ስለሰዳስ ንስራሕ ንብል ሰባት እንዲና ግን ጌና ትንሣኤ ኣብ ክቡር ዝኾነ ስፍራ ብኢየሱስ ክርስቶስ ሃሌሉያ እዚ ኢየሱስ እዚ ሓይሊ ሞት ክሕዞ ዘይክእል እግዚአብሔር ስሙ ይባረክ ሃሌሉያ ምስቲ ናቱ ናይ ትንሣኤ ህይወት ዝመሳሰል መገዲ ንነፍሲ ወከፍና ፀሪግልና ኣሎ ሃሌሉያ እቲ ንስዕቦ ዘለና እኮ ኣሰሩ ንኽተል ዘለና እኮ በቲ ናቱ መገዲ ክንትንስእ እዩ እግዚአብሔር ስሙ ይባረክ ሃሌሉያ ሓምሻይን ናይ መወዳእታ እዚኣ ኣገዳሲት እያ ፅን ኢልኩም ስምዑና ኣሕዋተይ ኢየሱስ ኣብዛ ምድሪ እዚኣ ከመይ ጌርና ከም ንነብር ኣርኣያ ገዲፉልና ከም ሰብ ኮይኑ ኣብዛ ምድሪ እዚኣ ዝተመላለሶ ህይወት ልክዕ እቲ እግዚኣብሔር ንሰብ ክፈጥሮ ከሎ
أملاخ مسؤول كهلو زقبا حبرت مسؤول كهلو زقبا ريليشنشيب كمي كم زمسل من تخرينا كم سب كوينو أبزام درزي أتملاليسو ناخذ خلو كم ثان عين أحدكم ترخبنا فتنا تمسو كم يجير من الشيء أبغى أنا كلها نفل اللي على check كم يجي من لاشنا هفتم من لاشنا يفل اللينا إيش يسوع كم فصوم سبمتن حديات زي بلو هيوتي زنبرنيرو ببحري بلمدي نقول نقرأله كم سبسي نكاجين نخلينا زي نورمالي أنا كم سب أما صحف تسكم إن تصحفنا الغيرون عين أخذكم بمنفس تمرال سمها تمني سكا أي كتفتسمون إيكم أنا نسخدكم إكسرسايز كم جورو براكتيس كم جورو استوحبنا كن نبروز قبعنا هيوت ألو هيوت كويات فلفلمون هيوت ها أطريا وننا حذا هيوت كويات فلفلمون لعلو هلا ها نلبغا ها تكبروا حلوا خمتاي انتي هيوت كوي انتي كم يكون لنا مسلوكم أحواتي حدا نقر نقبرمو شعن لما مدو وزبسفلنا خا كم استلما مدسب نري شو مسكنا خا نورمال كوين يسمعنا شروط حديات لك حم كبرتا يتقلل لنا شعو نو ويحكينا خيل زعق فنا التي أبانا كله زي كباب نحن أبي وديو سلزي يسوع كرسوس حد أتسيب له هيوت حيزو عم ترخم ملالس كله أنا نسخاتكم كم هيوت كنبر نخلينا مالتيو يسوع ملو بملو نجزع سبو سبعة وسبو أفقد أبوزك زينيرو حدا كذا كم زنا عين أحدكم من زخبدنا يسوع وني خبدونيرو شعو خبدو خلو قد يفو أيكونر زخيد هذا أب نوي حكران كيدو أو يصلي وي نوبو أبو زيا كباديا زازوا زيا خبايت حلال زيا أنا أيك الآن جنا فؤاد كذا أمبر ها فؤادي أيوه كلامنا كان تايز بمسلكم نفس سوكف ناس صحابة أسفلهم لعلي عامهم ها كنت فتنوا كنت فكوني يسوي لنا نيزة في هالكلام سلزي نقرأ مجدنا كلمة مجدي حديات ويد ما فتنات مسأكا خنرينا كلتا مجدي نيسوس اتفتاني مزقوتو ويس يسوس نات فتانو خيدو تيات فرهو تتراتيركم احترات من يمزيوه اتفتانا دينا بيسوس مزي ولا يسوس نات فتانو خيدو سلازي تفتاني مجدي خد حداقو نفتان عين غي أنا نسختكم كلت عين الحدث حلو وعلى خا نفت فتان تخيل مو حدث تقبر اتفتان نبغى خمسة خلو أنا نقولكم أنا ناخذ بروموشن يجزاهم مسكن لعلام هاي كونن كسر أجرك هاللويا نفت خال اللبن ناي هيوت من تخبط حكا فتم الكورسات تمسلوا له مجدي من تخمرك زيابير يفلطيو وناتو الحق ما تفتن عيقت فكاني نيوم اتفتانو دي متيو ولا ايوم لا تفتانو غيدو
መጽሐፍ ቅዱስ ከምዚ ነገር ኣስተውዕሉ ኢኹም ኣብ መጽሐፍ ቅዱስ ኩሎም ዝተፈተኑ ሰባት ባህሪኦም ኣጽንዑ እቶም ባዕሎም ናብ ፈታኒ ዝኸዱ ከም በዓል ዴማስ ረኣይዎም ዓለም ውሒጣቶም ባዕሎም እዮም ኮይዶም ዴማስ ንተሰሎንቀ ፈተዋ ሓዲግና እውን ከነ ምስ በለ ኣበይ ከም ዘሎ ይንፈልጥን ኢና እቲ ፈታኒ ዝመፆም ግን መጽሐፍ ቅዱስ ብናቶም ምስክርነት ተመሊኡ ኣሎ እግዚአብሔር ይመስገን ኣነ ኸ ነግረኩም ኣለኹ እግዚአብሔር ይመስገን ፈታኒ ኣብ ህይወትኩም ክመጽእ ከሎ ተሓጎሱ ልክዕ ከም ኢየሱስ ኣብ ተኸደን ኮይኑ ዝጽሊ ዝነበረ ንዳይሬክሽን ንመሪሕነት ንሓለዋ ንኹሉ ነገር ናብ ኣምላኽ ተማሓቆፉ ታሪክ ክሰርሑ ኢኹም እግዚአብሔር ምሳና ኮይኑ ክዓይ ዝደሊ እግዚአብሔር ምሳና ኮይኑ ክመላለስ እዩ ዝደሊ እዚ ኢየሱስ ክርስቶስ ኣብ ምድሪ ዝተመላለሶ ህይወት እቲ እግዚአብሔር ኣብ መጀመርያ ንሰብ ክፈጥሮ ከሎ ከመይ ገይሩ ምስኡ ርክብ ክህልዎ ከም ዝግባእ እዩ ዘመልክት እቲ ኢየሱስ ኣብዛ ምድሪ እዚኣ ዝተመላለሰ ህይወት እቲ መጀመርያ እግዚአብሔር ድላዩ ዝነበረ እግዚአብሔር ትምኒቱ ዝነበረ እግዚአብሔር መደቡ ዝነበረ ምስ ሰብ ክህልዎ ዝግባእ ርክብ ከመይ ከም ዝመስል ኢየሱስ ኣርዩና ኣሎ እግዚአብሔር ይመስገን ይፈሓወይ ኣብ ቀዳማይ ጴጥሮስ ምዕራፍ 2 ጥቕሲ 21 ምዕራፍ 1 ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምውታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም ቀዳማይ ጴጥሮስ ምዕራፍ 2 ቁጥሪ 21 ነዚ ኢኹም እተጸዋዕኹም እሞ ክርስቶስ ከዓ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸገበ ሃሌሉያ ነዚ ኢኹም ተጸዋዕኹም ነዚ ኢኹም እተመደብኩም መደብ ኣምላኽ ኣብ ልዕሊ ሰብ እግዚአብሔር ምሰብ ክህልዎ ዝግባእ ዝነበረ ርክብ ልክዕ ከምዚ ኢየሱስ ኣብ ምድሪ ዝተመላለሶ ህይወት እዩ ንዕኡ ዝመስል ብባህሪኡ ብፍቕሩ ብጸጉኡ ንዕኡ ምእንቲ ክመስል ሓጢኣት ዘይብሉ ህይወት ክንሓትት ንኽእል ኢና ብዙሕ ሻዕሲ ሰብ ሓጢኣት ክገብር ከሎ ብዙሕ ሻዕ እንታይ ክገብር ትርዮ ካብ ኣምላኽ ክሃትም ንርዮ ኣቶም ሰባት ዋጋ ኣልቦ ዝኾነ ኢየሱስ ክርስቶስ ተኸፍለልና ዝተወድአ ነገር ኣለና እኹል እዩ እቲ ኢየሱስ ክርስቶስ ንዓና ዝኸፈሎ እኹል እዩ ሓጢኣት ክንገብር ከለና ኣብ ቀዳማይ ዮሐንስ እንታይ ኢሉ ሓጢኣትኩም እንተተናዘዝኩም ኩሉ ዓመፃኹም ከንፀሓኩም እሙንን ጻድቕን እዩ ሓጢኣት የብለይን ዝብል ንሱ እንታይ እዩ ሓሳዊ እዩ ሓቂ እውን ኣብኡ የላ ሓጢኣትኩም ተተናዘዝኩም ንሓጢኣትኩም ይቕረ ተሓቲትኩም ካብ ኩሉ ዓመፃ እውን ከንፀሓኩም እሙንን ጻድቕን ይብል ስለዚ ሓጢኣት ብዝገበርናሉ don't run from God run to God ካብ ኣምላኽ ኣይንህደም ካብ ኣምላኽ ገጽና ንህደም ናብኡ ገጽና ንምጻእ ምክንያቱ ንሱ ከምዚ ከምና ብድኻም ዝተፈተነ እዩ ዝርዳእልና እዩ ስለዚ ነፍሲ ወከፍና ሞዴል ትኾነና ህይወት ይገዲፍልና ስለዚ ኣነ እቲ ዝመስለኒ ሰላማመጥኮ ነገር ዘይኮነ እታ ኢየሱስ ዝገደፋ ሞዴል ዝኾነት ህይወት ክንክተል ይዘልየና ዝኾነ ይኹን እምበር ህይወት ኢየሱስ ክርስቶስ ካብ ኣብነት ንላዕሊ ምዃና ክነስተውዕል ኣለና ኣብነት ጥራይ ክኸውን ኢሉ ኣይመፀን ኢየሱስ ክርስቶስ ኣምላኽ ይመስገን ስለዚ ኢየሱስ ብመለኮታዊ ባህሪኡ ንኩሎም ኣመንቲ ነፍሲ ወከፍ ሰብ ኢየሱስ ክርስቶስ ከም ፍጹም ኣምላኽ ኣብዚ ከመይ ጌርና ክንነብር ኣርኣያ ገዲፍልና ክኸይድ ከሎ ብመለኮታዊ ባህሪኡ ግን እንታይ ገይሩ መስለኩም ትፈልጡ ዶ መንፈስ ቅዱስ ኣቢሎም ነቲ ኣብነት ክስዕብዎ ወይ እውን ኣሰሩ ክኽተሉ ክስዕቡ ሓይሊ ይህብ ንኩሎም ብኡ ዝኣምኑ ክስዕቡ
كسعبو زدلي منفس قدس أبيلهم كسعبو حيل خرقبو ليش عيه إذا يسوع كريستوس بملكته بحر يسكفري يسوع كريستوس كم سب أرأي هذا دي في الليلة بملكته حيله خا كل ما عملتي بمنفس قدس كمي عينة هيوت كنوبرو خمس قبا نزل أقوى زلي يركب زلمن يوهبا ما عزوك واحد زبلة يكفت له عيني أبوي ودو إنجرا لمينو تمنزهم استخاتكم كفات كل السخم ندوكم سبوك محب كافلتكم اتناي سماي أبوهم دما نتهم زلمنو كسح كندي عزيزو تاكديهم منفس قدس منفس قدس نمتاي زوهبنا تفلتو بكرسوس كنسل أبزن الرحج أملاك نسب فترة كله أبوشتو دمتو سمع الله سفرة يرلو ويدما channel كفيتلو أدم بقوله أبو فلو بزياراتو أبوشتو تحار تا channel تبلاشا حديث بس جبره تأوشت زنبره أدم تأوشت زنبره أملاك وزيو شعور تياتيم هي أملاك لك أسب كوننا يملا يحرفان حزوهم نحنت نجار كونن يحسب نحنت نجار كونن يسرب نحنت نجار كونن يقتل لك حرفان حزوهم كايركم يجير وكا قال نجار كونن يقتل قال أخ قبل تريون لهم طفل اللي عاوش تقدم أملاك ليه أملاك دم تسمع على channel ليرات بسر حتى أتكلم إذا نجار استسيروا يسوع كريستوس كان أزام درزي أبس مثلا كم فنصم أملاك بس أملاك تبغى زخانة channel هلو لبلو هاللويا سفر هلو روما هلو أبا زلو نحن دم منفس قدس كم channel جوايفنا عاوش تنالو أبانا له بتقوم له حتى نقول كنا لكم نلبنا أنت هيك قبر كم زقوب أو أنت دا أيو زي هبنايو علامات هذا زي هبنايو assignment هذا زي هبنايو purpose هذا زي هبنا كاليو أنت خقبر كم زلوا purpose هذاك كالي سخالكم كان ما يكالي خافلو تقبر تبغى تعبنا تكبكم حزب إسرائيل أب كبسي أب نايبارنا تيوت كنوفرو خلوا في تقولوا يتسو باروتيو في تقولوا يقرصوا في تقولوا تبصروا في تقولوا يدكسوا أحسبوني يوم لا تبغى عمره كله جيم أفتح بارنا سلزلوا باروت ناي كبساويان سلزخانو ግብፃውያን እዮም እንታይ ክገብሩ ከም ዝግብኦም ዝነግርዎም ስለዚ ኩሉ ሻዕ መምርሒ ናቶም ካብ ግብፃውያን ክመፅእ ይፅበዩ ግብፃውያን ከዓ ነቲ መምርሒ ተዛዘይ ተቐቢሎሞ ተዛዘይ ስዒቦሞ ይገርፍዎም ከም ዝነበሩ ይሃርሞም ከም ዝነበሩ ንርኢ ኣርጊፀ ክነግረኩም ብትኽክል ከዓ ክነግረኩም መታ ከይንደናገር ካብ ናይ ባርነት ህይወት ናይ ሓርነት ህይወት ይኸብድ أطبقوا خاي خبد سلام دايك نقولكم إيه قبضاو يعملوا كهدسيهم دايك حاسبوا خمسة لو ما يقدر تسمعني بكا قال لا تقبلوا بيز قبلوا يخذوا بكا حاسب لك لك أنت خبر كم زل لك زقدس لك بكا نوعي خات السعد كلهم كن عبرخاتات عم درب داخل مصفوخ عنري أنت خوينهم تفضلوا نحرنا تيود بعلى خير خات تنسى بعلى خير خامس أملاخ أبو أبات هاللويا بعلى خير بعلى خير خات تدليو بعلى خير خات تسوعه بعلى خير خنا هو كابلان تايم خارون أملاخ تحطه بعلى خير خنا زيادة هن من تايم تمدوا كات تحطه أبو تبلو هاللويا جزار سنا زي هو زي تلما ميتو لقوا كل شيء عتسيو تايم كم زقبل تايم لو خمس سلي تايم لو خمس سعب تدازي فليتو قال لي الله channel قال لي الله فيسبوك تاخذ قبر كم زلك هاي نقرأك منو معتك ساعة فادوس كم زيادة كاتوه
يوتيوب انت تقبر كم زلك ينقرك كان يجزعك فكا انت ويسي ساعات شمونت انا نقول يروح حجره ساعات 4 تخيلوا طبعا انت حديقاتك خيدا باريا خاصه انا متى باريا ما هونك غير يتفلطني خا نغركم الله انا خالهم እግዚአብሔር ይመስገን ህይወት ካውያት ፍልፍልሞ لعلو كله لبخا حلوه بعد هذا زي حلي خايو من يكون حلوه لك كل شيء انت كنا نبب كم زلنا ويدما انت كنا استنتن كم زلنا بزح شيء نتنزارو ነገር ልቱን ቆቆሊና نتنقبر ነገር ልቱን ቆቆሊና ጽቡቅ ይሁን ምትካ ልዕሉ ኩሉ ግን عبي قلبو زحتت لبنا انتي كحسب يوعل كم زلو كن ايتنققلنينا فولو يزغي بزي زمزاكا سوقل كا تقبل نو نقول تسينا لبنا انتي مديتيت كقبل كم زلو انتي كحسب كم زلو اسايمنت تخنو ولنا قال املاح نمتا يستقمنا مسلكم نقرنا مبرحتيو مقدنا خا برهان سلمتا يوزق على الاملاخ معلت ليتن كنستنتنو زدلينا مسلكم حقيو هيوت كالو ابي وستكا ابتا يسوع كريستوس نعنا زدالوا مقدين ايتنصاي هاللويا نعونا مسنا نفتنصاي وستنا امنا عود غدنا يزمرحنا دايركشني مبيخ عن منفسنا سلازي قبل لبنا بزح حساب نتاي يقبلك نقولكم هالو كم يبيلك املاك مسكن كم يلو هيوت እግዚአብሔር ይመስገን ሎሚ 28 ምዕራፋን ቢበ ኦኬ ካቢያ ቢብካ ካብ ብሉይ ኪዳን ካብ ሓድሽ ኪዳን انتي مو تكافلن هو بزعبا تاريخ ناي مشالكا ناي حزب اسرائيل قالو دغيناخا يسوع كريستوس كميغيرو كم زمغبه غله امبيبه كسارا بحق كسارا سلامتاي مسلكم قال املاك نمبو خلنا داوود انتايلو املاك حنسا تزاربه كنيس سمع خويلو كيتشا تقدميتي نبوه كله سمعوه حجراي قال زي صحف قال زي بايبل بحال زي هولي بايبل ايكونن ارغيزا نغركم الله زي بايبل هولي بايبل كن اب لب امنتيو توقيتو زلو ابزي زقمت هولي بايبل عوشتخ مسخاي برمسخاي زحدر منفس قدس كما تقولوا نعيز ذكرك منفس قدس كما تقولوا نتي صدقه غزاخا تقوميتو زلو بايبل زلو صحف يكون ذكرك نتي زبلع خايو برجر تدا بلعخا مچم اب كبد خال ايكون تنتقمط اب كبد خايا نسايا خاري اكت تقبر قال املاك اخم بلو علمنا سيمبل ابنت فوكم سيمبل متاك جمرو مزمور داويت 23 هدا بيكم تاعتل እግዚአብሔር ጓሳዬ እዩ ዝጎድለኒ ይብለይን بالحوازي اقول لا بالعوا شو اخذ كدو خلهم نسرح لكم زعما خلت تحاسبوا مو ولا حتى زي تغيروا ولا حتى كاين غيرنينا كاين كلنا جمرو داي طبطني نعي استنتني يزل لكم زلوا هاللويا جمرو استنتني እግዚአብሔር ጓሳዬ ዝጎድ ولا مسف سلام تبها هاول معش خايو علينا عبس عرفوا له انا نقولكم عنه كونيكت دي خاطخون كونيكت تخون كمتي ابو يرو يسوس كمتي سخا اباي انا دما اباخا نساتومكا ابانا حدا من تخونو بتقال تزي كوين بقال بخمي حدا تخون مساب اتي ابو زلو حساب اتي ابو زلو قال اب لبنان تدا زي 30 ناس بمتنا كومونيكيت نقبر ولا حنتك هال نجار يلن اتقال كا يسوس بعلو اتقال مجمريا نبره اتقالون بعلو املاك نبره اتقالون بعلو املاك يلو تقان حق مليوخ ابانا حدره يلو
እንታይ ዝሓድር ንሕና ኢና ክንፈቅድ ዘለና ንሕና ኢና ግዜ ኣቴንሽን ክንህቦ ዘለና ኮፍ ኢልና ክንበልዖ ኣለና እዚኣ ኣብዚኣ መፂኹም ትሰምዕዋ ምናልባሽ ካብ 2% ትጠቕመኩም ትኸውን ክልተ እውን እንተኮይና እንታይ ገይራትኩም እያ መስለኩም ከይትኩም ሲ ዋን ኦን ዋን ተራኺብኩም እቲ ቃል ከተንብቦ ከለኹም ሓዝቦ ከም ተስተንትንዎ ጌርኩም ክንሓዝቦ ተመሊስኩም ሜዲቴትኩም ትገብርዎ ጌርኩም ክንሓዝቦ ተመሊስኩም ግና ከም ትበልዕዎ ከም ተስተላስልዎ ሽዑ ክወፅእ ከሎ ፀጋን ሓቅን ዘለዎ እዩ ሃሌሉያ ፈውሲ ሒዙ ዝወፅእ ምንጋፍ ሒዙ ዝወፅእ ሓይሊ ሒዙ ዝወፅእ ሃሌሉያ ጳውሎስ ከምኡ ኢሉ በቲ ሓይሊ ዝህበንሀ ንኩሉ ይኹእለ ስለዚ ኢየሱስ ክርስቶስ መንፈስ ቅዱስ ኣቢሉ ንኩሎም ኣመንቲ ኣሰሩ ንክኸዱ ሓይሊ ይህቦም ሓይሊ ይህብ መንፈስ ቅዱስ ከዓ እንታይ ዝገብር መስለኩም ይመፅእ እንታይ ክገብር እዩ ዝመፅእ ነቲ ቃል ከዘክረካ ኣበይ ዘሎ ቃል ኣቱ ቃል ንብላዕ ኣምላኽ ናቱ ፓርቲ ኣለዎ ናትና ግደ ከዓ ንግበር ናትና ግደ ምብላዕ እዩ ነቲ ቃል ንብላዕ እዩ ደስቶም ትብሎኻ እግዚኣብሔር ይመስገን ኣብ መደምደምታ ድርብ ባህሪ ኢየሱስ ክርስቶስ ከም ፍጹም ኣምላኽን ፍጹም ሰብን ንስለ መጽሓፍ ቅዱሳዊ ሓቂ ምፍላጥ ጥራይ ዘይኮነ መሰረታዊ ዝኾነ ናይ ምድሓና እዩ መሰረት ምድሓና እዩ እዚ ጥራይ ኣይኮነን ብዛዕባ እግዚኣብሔር ምሳና ዘለዎ ርክብ ክንርዳእ ንዕቤትና ኣገዳሲ እዩ ስለዚ ኢየሱስ ክርስቶስ ከም ፍጹም ኣምላኽ ክንብል ከለና ርኢና ኣለና ከም ፍጹም ሰብ ክንብል ከለና ከዓ ርኢና ኣለና እዚ ነገር እዚ ተረዲእና ሃሌሉያ ኢየሱስ ሰብ ጥራይ ነይሩ ተዝኸውን ናቱ መስዋዕቲ ውሁላይ ምኾነን ስለምንታይ ተራ ሰብ ብባህሪ ጉድለት ስለ ዘለዎ ንኻልኦት ከምኡ ዝኣመሰለ ከምቲ ፍትሒ ኣምላኽ ዝጠልቦ ዋጋ ኣይመኸፈለን ነይሩ እቲ ኢየሱስ ክርስቶስ ዝኸፈሎ ዋጋ ከም ሰብ ኮይኑ ጥራይ ኣይኮነን ከም ኣምላኽ ኮይኑ እግዚኣብሔር ይመስገን ኣምላኽ ነይሩ ጥራይ ተዝኸውን ከዓ ምስ ደቂ ሰባት ክላለ ወይ እውን ንሰብ ክውክል ኣይምኽኣለን ነይሩ ኣብ ቅድሚ ኣምላኽ ክረኣየላ ኣይምኽኣለን ነይሩ ኢየሱስ ክርስቶስ ስለዚ ኢየሱስ ክርስቶስ ንክልተ ባህሪ ናይ ሰብን ናይ ኣምላኽን ኣብ ሓደ ጠሚሩ እንኮ ፍሉይ መተካእታ ዘይብሉ መድሓኒ እግዚኣብሔር ስሙ ይኽበር ሃሌሉያ እንኮ እዩ መተካእታ ዘይብሉ ናይ ሓቂ መድሓኒ ሃሌሉያ ብዘይቡ ብዘይበኣይ ኢሉ ሓንቲ ክትገብሩ ትኽእሉን ኢኹም ኣባይ ተፀናሕኹም ቃለይ እውን ኣባኻትኩም እንተሓድረ ትደልይዎ ዘበለ ትልምኑ እሞ ይኾነልኩም ሃሌሉያ እግዚአብሔር ይባረኩም ሃሌሉያ ካብ ዘለና አንተ ሲና ሞ ክንጽልይና